كفتا يفكات عدس نقات يرو مسكرة رمضان حقنا نين بفكر داقم عندنته بركالة يكفتا يفكات عدس نقات يرو مسكرة رمضان سبسبن بفكر داقم كي من شروي كرتان زرتو ميطمر اللبنا اسفتو تسناكلو يمراقطا دس ياسنيال وندم سيمتا كودي روحي كفايا نفيسي بلبلنا ديا جتساتي كانوا درومسو جيرو ترتي نقول كل ورحي وزعت اسفى حازلا مكرنا كبكينا من في فاق زمن وارقو كقنينا زرقات سارقو نايصوم دنبتات رمضان صحفي أبو عبد الله عبد السلام الدلوتي منكحن حبريتان دعوان أم الحمامة بسم الله الرحمن الرحيم السلام عليكم ورحمة الله وبركاته تعالى كبر حوي كبر تعفتي مجمرتا قدمه انكو عبزر عزخونا ورحي رمضان أبقى عنا أبقى عكم كبل يفتو صومنا صلاتنا كل عبادنا دم ربي يقبله كتسيلن بأركس كبلو زدلي ربي عبادنا نخقبله خلت نقر كنمالي يقبعنا نساتن دما نيانا أنسيهنا نحد ربي كنقزع من قد رسول صلى الله عليه وسلم كنكتل هي كابز نقرز تبقسنا دما بحصر زبلي أقابا بزعبا نايصوم رمضان ترقمون دنبتاتون تغمتاتون نزي صومنا كفرسلنا زغول نقرات كم حطون ملسنجري كغرقبالكم كإلالله علما يدما خنصمعون كنتقومولوني مخنياتو خيفلت كاتقوبرو نقر كاب قنوع جيغو خاب تقوم دما قداتو يبز سلازي سمعنا تردئنا عب تقبار نخنوعلو يلا بوكم تقيمة أبزلخم هاللخم خير زلو رمضان يمني لكم كم أول نتوم أب سببا أب اسربيت أب شقر أب عزقتي أب كوينات كمون نحواتنا أب كيناتنا أب جهادن زلو ربي سبرخوبهم كمون موات أخفطر لهم بزخير زلو رمضان أبز رمضانن كنلمن اللهم من دعاهن قبر اللهم من يمحسن دنبتات صوم صحفي أبو عبد الله عبد السلام عدالوتي منكحن دعوان أم الحمامة قدام يحطو صوم مالت انتاي مالتي ملسي صوم مالت وقعتا تحيزنا كساب صحاي تعرب زلو نربخن قزو إلنا كابتوم زفترونا ويكا زسعرونا نقرات كنكالاخل مالتي صوم رمضان انتاي فردو صوم رمضان حدا خابتوم حموشنا اسلمنا عندتاتي سلازي نفس وقف عقم الدام زبصحن أمرو ملؤ زخونن نخصوم قديتاي بانصار دم عقم الدام زي بصحه ويون أمرو ملؤ زي كونه ويون بحمام مغنيات
ክጾም ዘይክእል ንኽጾም ግዴታ ኣይኮነን። ኣብ ሮሞዳን ንኸፍጥሩ ምኽንያት ወይ ዑዝሪ ዘለዎም እንታወት እዮም። ኣብ ሮሞዳን ንኸፍጥሩ ምኽንያት ወይ ዑዝሪ ዘለዎም እዞም ዝስዕቡ እዮም። ቀዳማይ ዓቕሚ ኣዳም ዘይበጽሐ ቖልዓ ንኽጸውም ግዴታ ኣይኮነን። ነገር ግን ክጸውም ዝኽእል እንተኾይኑ ምእንቲ ክላማመድ ጹም ኢልና ነተሓባበሮ። ካልኣይ ጽሉል ዓቕሚ ኣዳም ዝበጽሐ ንኽጸውም ግዴትኡ ይኮነን። ከምኡውን ዘይጾሞ ኢልና ብመግቢ ኽነሳቕዮ ግዴታና ኣይኮነን። ከምኡውን ሓንጎሉ ዝተተንከፈ እሞኻ ከለለይን ክመመይን ዘይክእል እንተኾይኑ ወይ ድማ ብዕድመ ደፊኡ ስቒሉ ኣእምርኡ ዝሰሓተ እርጋን ዘርከቦ ዘበለ እንተኾይኑ ንኽጸውም ግዴታ ኣይኮነን። ሳልሳይ ንኸይጸውም ቀጻሊ ዝኾነ ምኽንያት ዘለዎ ሰብ ከም ዕቤት ዝኣመሰሉ ወይውን ዝሓመመ እሞኻ ንኸይሓውይ ተስፋ ዘይብሉ እንተኾይኑ ኣብ ክንዲ ጾም ናይ ነፍሲ ወከፍ መዓልቲ ንሓደ ምስኪን የእንግድ ወይ ድማ የፍጥር። ራብዓይ ሃንደበታዊ ሕማም ዝሓመመ እሞኻ ኸሓውይ ዘይክእል እንተኾይኑ ኣብዚ ሰዓት እዚ ጾም እንተበርቲዕዎ ኸፍጥር ይኽእል እዩ። ምስ ሓወየ ድማ ይቐድዮ ወይ ድማ ይትክኦ። ሓምሻይ ነፍሰ ጾር ወይ ቈልዓ ተጥቡብ ሰበይቲ ጾም እንተ ደኣ በርቲዕዋ ወይውን ነቲ ኣብ ማሕፀና ዘሎ ዕሸል ወይውን ተጥቡቦ ዘላ ቈልዓ ንኸይጉዳእ እንድሕር ፈሪሓ ክተፍጥር ፍቑድ። ምስ ፍቖሳ ወይ ድማ ቈልዓኣ ንኸይጉዳእ ካብ ዝብል ፍርሒ ምስ ተጋላገለት ነቲ ዘፍጠረቶ መዓልታት ትቐድዮ ወይ ድማ ትትክኦ። ሻትሻይ ጓል ኣንስተይቲ ናይ ኣዴታታ ሓይድ እንተመጺዋ ወይውን ናይ ሕርሲ ደም ኒፋስ ምስ መጻ ኽትጸውም ኣይፍቀድኒ። ምስ ነቐጸ ግን ናይ ዘፍጠረቶ መዓልታት ድሕሪ ሮሞዳን ትቐድዮ ትትክኦ። ሻምናይ ክገይሽ እንተደልዩ ክጸውም እንተደልዩ ድማ ከፍጥር ይኽእል እዩ። ናይቲ ዘፍጠሮም መዓልታት ድማ ይቐድዮ ወይ ድማ ይትክኦ። እዚ መገሽኡ ድማ ሃንደበታዊ መገሻ ይኸውን። ከም መገሻ ናብ ዑምራ ዝኣመሰሉ ወይውን ቀጻሊ ዝኾነ መገሻ ይኹን። ከም ሰብ ታኽስን ናይ ጽዕነት መካይን ዝሓዙ ናብ መገሻ ክሳብ ዘለዉ ኸፍጥሩ ይኽእሉ እዮም። ምስ ተመለሱ ግን ይቐድይዎ ወይ ድማ ይትክእዎ። ጸዋማይ እንታይ ተገይሩ እዩ ጾሙ ዘፍርስ? ጸዋማይ ካብዞም ዝስዕቡ ነገራት ሓንቲ ነገር እንተገይሩ ጾሙ ይፈርስ። ንሳቶም ድማ ምስ ሰበይትኻ ኣብ ጊዜ ጾም ወይ ድማ ጼምካ ኣብ ዘለኻሉ ጾታዊ ርክብ ምግባር ፈርዱ ድማ ነዚኣ መዓልቲ እዚኣ ይቐድያ። ነዚ ጌጋ እዚ መደምሰሲኡ ድማ ተሪር ዝኾነ መቕጻዕቲ ኣለዎ። ንሱ ድማ ንባርያ ናጻ የውፅእ። እንተ ዘይረኺቡ ድማ 2 ወርሒ ሙሉ ኣካታቲሉ ይጸውም። እንተ ዘይክኢሉ ድማ ሱሳ መሳኪን ይዕንገል። ስለዚ ኣብ ጊዜ ጾም ዘለኻሉ እዋን ጾታዊ ርክብ ምግባር ሳዕቤኑ ክፉእ እዩ ማለት እዩ። ንሓደ ሰብ ተንሲኡ ቋሒሉን እንከሎ ፍረማይ ተባዕታይ ክኸዶ እንከሎ እዚ ድማ ሕፍረቱ ወይውን ብምስዓም ወይውን ብምሕቋፍ ወይውን ነዞኦም ዝኣመሰሉ ነገራት እንተኾይኑ ኩሉ ዝብላዕን ዝስተይን ዘበለ ነገር እዚ ኸዓ ዝጠቅም ይኹን ወይውን ዝጐድእ ከም ሽጋራ ዝኣመሰሉ ዘጠቓላለ እዩ።
ካብ መግቢ ዓጊቡ ከም መተካእታ መግቢ እንተ ተጠቂሙ ንኣብነት መርፍእ ምውሳድ ከም ፕሮቲን ዝኣመሰሉ ምኽንያቱ እዚ ነገር እዚ ከም መግቢ ስለ ዝቝጸር የፍጥር እዩ። በአንጻሩ ከም መግቢ ዘይንጥቀመሎም መርፍእ እንተወሲድና ግን ኣየፍጥረናን እዩ። እዚ ኸኣ ኣብ ቅልጽምና ይኹን ኣብ ጅማውትና ወይ እውን ኣብ ዝኾነ ኣካላትና እንተ ተወጊእና ኣየፍጥረናን እዩ። እስትሪንጋ ጌርካ ደም ምውሳኽ ንኣብነት ሓደ ዝጾመ ሰብ ብዝሒ ደም እንተወፂኡ ነዚ ደም እዚ መተካእታ ኢሉ ብስትሪንጋ ደም እንተወሲኹ የፍጥር እዩ። ደቂ ኣንስትዮ ናይ ኣዴታተን ወይ እውን ናይ ሕርሲ ደም ከጋጥመን እንከሎ ጾም ኣይፍቀድን። ናይዚ ዘፍጠርኦ ድማ ድሕሪ ረመዳን ይቐድዮ ወይ ድማ ይትክኦ። ብማሕጎማ ወይ ንማሕጎማ ዝመስል ጌርካ ደም ምስሓብ ነገር ግን ደም ባዕሉ እንተወፂኡ ንኣብነት ኣፍንጫና ደም ቲፍቲፍ እንተኢሉ ወይ ድማ ስኒ ክንሰድድ እንከለና ደምና እንተወፂኡ ኣየፍጥረናን እዩ። ምኽንያቱ ምሕጓም ወይ ናይ ምሕጓም ትርጉም ዝሓዘ ስለ ዘይኮነ ብድሌትካ ኮነ ኢልካ ተምላስ ክተምልስ የፍጥር እዩ። ብዘይድሌትካ ባዕሉ እንተስዒርካ ግን ኣየፍጥርን እዩ። ጸዋማይ ወይ ድማ ጸዋሜት ብምርሳዕ ወይ ካብ ዘይምፍላጥ ወይ እውን ብተጽዕኖ ምኽንያት ተገዲዱ እንተበሊዑ ወይ እንተሰትዩ ወይ እንተበሊዓ ወይ እንተሰትያ ጾሙ የፍርሶዶ? ጸዋማይ ብምርሳዕ ወይ እውን ካብ ዘይምፍላጥ ወይ እውን ብተጽዕኖ ምኽንያት ተገዲዱ እንተበሊዑ ወይ እውን እንተሰትዩ ጾሙ ኣየፍርስን እዩ። ምኽንያቱ ረቢ ስብሓነሁ ወተዓላ ኣብ ሱረቱል በቐራ ዓንቀጽ 206 ከምዚ ይብል ኦ ጐይታና እንተረስዕና ወይ እንተተጋጊና ኣይተሓዘልና። እዚ ማለት እዩ ነዚ ዱዓ እዚ ድማ ረቢ ተቐቢልዎ እዩ። ካብዚ ዓንቀጽ እዚኣ ድማ ብምርሳዕ ወይ ካብ ዘይ ብምፍላጥ እንተጋጊና ጌጋ ከምዘይ እተሓዘልና ንርዳእ። ከምኡውን ረቢ ስብሓነሁ ወተዓላ ኣብ ሱረቱል አናሕል ዓንቀጽ 106 ከምዚ ይብል ብጀካ ዝተገደደ ሰብ እሞኻ ልቡ ብኢማን ቅሳነት እንተሃለዎ ማለት እዩ። እዚ ዓንቀጽ እዚኣ ድማ ብተጽዕኖ ምኽንያት ተገዲድና ዝኾነ ነገር ምስ ንገብር ከም ዘይተሓዘልና ተረዲእና። ከምኡውን ረቢ ስብሓነሁ ወተዓላ ኣብ ሱረቱል ሰጀድ ዓንቀጽ 5 ከምዚ ይብል ኣብ ልዕሌኹም ዝተተሓዘልኩም በቲ ዝተጋገኹም ኣይኮነን ነገር ግን በቲ ብልብኹም ኮነ ኢልኩም ዝገበርኩም ማለት እዩ። እዚ ዓንቀጽ እዚኣ ድማ በቲ ካብ ዘይምፍላጥ እንተተጋግዩ ጌጋታት ከም ዘይተሓዘልና ተረዲእና ኣለና። ንጸዋማይ ዝኾነ ዝተፈላለዩ ሓበሬታት እንታይ ኣለዎ? ንጸዋማይ ዝኾነ ዝተፈላለዩ 10 ሓበሬታት ኣለዉ። ንሳቶም ድማ ጸዋማይ ኣብ ጅናባ ወይ ድማ ጾታዊ ርክብ ድሕሪ ምፍጻሙ ኣብኡ እንከሎ ናይ ጾም ትንቢት ንያ ክገብር ፍቑድ እዩ። ኣሱብሒ ምስ ኣኸለ ድማ ንሰላት ኢሉ ነብሱ ክሕጸብ ይግባእ። ጓል ኣንስተይቲ ኣብ ረመዳን ካብ ናይ ኣዴታታ ሓይሊ ወይ ካብ ናይ ረሳሕ ደም ኒፋስ ቅድሚ ኣሱብሒ እንተጸርያ ክትጸውም ይግባእ። ነብሰይ ኣይተሓጸብኩን ኢላ ድማ ክተፍጥር ዓብዪ ጌጋ። ምኽንያቱ እቲ ነብሲ ምሕጻብ ንሰላት እምበር ንጾም ዝኽልክል ኣይኮነ። ስለዚ ኣሱብሒ ምስ ኮነ ናይ ጾም ትንቢት ነያ ክትገብር ይግባእ። ብዛዕባ ነብሳ ምሕጻብ ግን ክሳብ ናይ ሰላት ኣሱብሒ ዘሎ ክፍሊ ጊዜ ክተዳናግዮ ይፍቀዳ እዩ። ጸዋማይ ንግሆ ኾነ ቀትሪ መወፅ ክጥቀም ፍቑድ እዩ።
ጸዋማይ ስኑ ወይ ክሩምቱ ክሰድድን ቁስሉ ክሕከምን ናይ ነጥቢ ፈውሲ ዓይኒ እዝንን ክጥቀምን ይፍቀድ እዩ። እዚ ናይ ነጥቢ ፈውሲ ድማ ዋላ መቐረቱ ኣብ ጎረርኡ እንተተሰምዖ ኣየፍጥሮን እዩ። ጸዋማይ ካብ ብርቱዕ ሃሩር ማይ ጽምእን ዘፍኩሰሉ ከም ብማይ ምዝሓልን ኣየር ኮንዲሽንን ዝኣመሰሉ ክጥቀም ፍቑድ እዩ። ጸዋማይ ብጸቕጢ ይኹን ብኻልእ ምኽንያት ናይ ምስትንፋስ ሕፅረት እንተጋጢምዎ በኻኻ ክጥቀም ፍቑድ እዩ። ምኽንያቱ በኻኻ ንፋስ እምበር ዝብላዕን ዝስተይን ስለ ዘይኮነ። ጸዋማይ ሻንፈቱ እንተነቒጹ ማይ ገይሩ ኸጠልቅዮን ኣፉ እንተነቒጹ ድማ ኣብ ጎረርኡ ማይ ጎርዛዕዳዕ ከብልን ክጉጽግጽን ይፍቀድ እዩ። ጸዋማይ ንስሑር ክሳብ ቅድሚ ፈጅሪ ዘሎ ወቕቲ ክድንጉይን ድሕሪ ፀሓይ ምዕራብ ድማ ቐልጢፉ ከፍጥርን ከሎ ድማ ብጡሉል ተምሪ ርጥብ ከፍጥር እንተዘይረኺቡ ድማ ብተምሪ እንተዘይረኺቡ ድማ ብማይ እንተዘይተረኺቡ ድማ ብዝኾነ ሓላል ዘበለ መግቢ ካብ ዝሓሊፉ እውን ዝኾነ ነገር እንተዘይረኺቡ ከም ዘፈጥር ብልቡ ንያ ክገብር ሱናይ። ጸዋማይ ብዝተኻእለ መጠን ረቢ ዝፈትዎ ዘበለ ጽቡቕ ስራሕ ክሰርሕን ካብቲ ኩሉ ዝኽልክለ ድማ ክኽልከልን ይግባእ። ጸዋማይ እቲ ኩሉ ረቢ ዝኣዘዞ ግቡኡ ኸማልእን ካብቲ ኩሉ ረቢ ዝኸልከሎ ሓራም ዘበለ ነገር ክርሕቕን ይግባእ። ነዘን ሓሙሽተ ወቕቲ ሰላት ድማ ኣብ ጊዜአን ክሰግደን እንተኽኢሉ ኣብ መስጊድ ከይዱ ምስ ጀምዓ ክሰግድ ግዴታ እንተኾይኑ ምስ ጀምዓ ክሰግድ ይግባእ። ካብ ሓሶትን ሕሜታትን ምቁሻሻትን ሓረጣን ብሓፈሽኡ ካብ ኩሉ ሓራም ዘበለ ዘረባን ተግባራትን ድማ ክርሕቕ ይግባእ። ነዚ ኣመልኪቶም ድማ ነቢና መሐመድ ሰለላሁ ዐለይሂ ወሰለም ኣብ ሓዲስ አልኢማም አልቡኻሪ ኣብ ቁጥሪ 19 ባዶ 3 ዘውረዱ ሓዲስ ከምዚ ይብሉ ሓደ ሰብ ካብ ኩሉ ሓራም ዘበለ ዘረባን ስራሕን ከይገደፈ እኽለማይ እንተገዲፉ ረቡ ካብኡ ዝደልየ ነገር የለን ማለት እዩ። ካብዛ ሓዲስ እዚኣ ንርድኦ እምበር ጸዋማይ ሕማቕ ዘረባን ሕማቕ ስራሕን ከይገደፈ እኽለማይ እንተገደፈ ጥቕሚ ከም ዘይብሉ እዩ። ስለዚ ናይ ጾምና ኣጅሪ ንኸይጐድል ካብ ሕማቕ ዘረባን ካብ ሕማቕ ስራሕን ክንርሕቕ ይግባእ። ብፍላይ ድማ ኣብዚ ግዜ እዚ ኣብ ቀዳማይ ዓለም ኩሉ ሰብ ይነብር ከም ዘሎ ቴሌፎን ብምጥቃም ኣብ ቴሌፎን ዘሎ ቪድዮታት ከምኡውን ዘየድልዩ ካልእ ነገራት ክንጥቀምውን ጽቡቕ ስለ ዘይኮነ ብዝተኻእለ መጠን ኣብዚ ሸህሩ ረመዳን ካብ ሞባይል ርሒቕና መተካእታ ኣብ ኣዕዳውና ቁርኣን ልኺታብ ክንጥቀም ከምኡውን ቁርኣን ክንሰምዕ ከምኡውን ኣዝካር ክንገብር እቲ ዝበለጸ ይኸውን። መደምደምታ ኣብ መጨረሽታ ነዘን ናይ ጾም ደንብታት ትርጉም ከም ሕቶን መልስን ገይረ ንኸቕርበልኩም ክእለት ዝሃበኒ ልዑል ጐይታ አላሁ ስብሓነሁ ወተዓላ ምስጋና ይብፅሓዮ። እምበኣር ኩላትና ኣሕዋትና ሓትን ጾምቲ ረመዳን እዘን ናይ ጾም ረመዳን ደንብታት ወይ ቅጥዕታት ተረዲእና ኣብ ተግባር ንኸነውዕለን ሓደራ እናበልኩ ላበወኩም ዒባዳና ኣብ ረቢ ስብሓነሁ ወተዓላ ተቐባልነት ዝረክብ ንያና ንረቢ ኣንጽሂና መንገዲ ረሱል ሰለላሁ ዐለይሂ ወሰለም ምስ ንኽተል ጥራይ እዘን ክልተ እዚኣተን ንኽነማልእ ድማ ክንዕለም ይግባአና። ክቡራት ኣሕዋተይን ኣሓተይን ብሓቂ ካብዘን ኩለን ኣዋርሕ ዝበለጸ ወርሒ እምበኣር ወርሒ ረመዳን ረመዳን ድሕሪ 11 ወርሒ ዶንጊ ዝመጽእ ክኸይድ ከሎ ግን ከይተረዳእና ቐልጢፉ እዩ ዝኸይድ እወ እዚ ኸይረኛ ዝኾነ ወርሒ ረመዳን እምበኣር ናይ ጾምና ናይ ፍርሕን ረቢ ናይ ትዕግስን ናይ ቁርኣንን ናይ ለይትን ስግደትን ናይ ለይላቱል ቐድሪ ምድላይን ናይ ዱዓን ናይ መሳኪን ምእንጋድን ምድንጋጽን ናይ ምስትዕራቕን
حونة كوتاناي كل سنة يقبر زبلة نبز حل ورحيو إذا سلازقونا دما نخير نقادادم حدرة صبوغ نسرح أب آخرة مأنتي صبوغ كتسنحنا أب آخرة رب سبحانه وتعالى اتزقددكم بمصامكم كل خير زقبركم من تقبلكم من فتيلكم من يلو كابتم سب جنة يقبرن عندابلكو زرباي هابزي عدسو نايصوم قطعتا ترجموهم حتون ملسن جيرن خقربلكم كإلت زهبني لعل قويتا الله سبحانه وتعالى مسجانا يبصحيو انبار كلاتنا أحوات أحاتن صوم رمضان إذن يصوم رمضان قطعتاتن تردينا عاب تقبار نخنوع الحدران نابلكو إلا بوكو عبادنا عاب رب سبحانه وتعالى تقبل لنا تركب نيانا نربى عن سينا من قد رسول صلى الله عليه وسلم مس نغتل تراي إذن كل التزيعات نخنا مالئ دما كنعلم كنفلت يقبا كبرات حاتين حواتين بحق غابزن كلنا وارح زبلت أورحن بقال ورح رمضان دحر حدا عسرت حدا ورح دونجيز متسه كخيدن كله خي تردأنا قلتي في زخيد هو إذا خيرين زخون ورح رمضان مبار ناي صومن ناي فرح ربن ناي تعقستن ناي قرآن ناي ليلتن ناي سجدتن ناي ليلة القدر مدلاين ناي دعان ناي مساكين مدنقاتن معنقالن ناي زكاتن صدقان ناي متعراقن حونتن كوتا ناي كل سنة ناي قبر زبالة نبصحلو ورحي إذا سلازقونا دما نخير نقادادم حدرا صبوغ نسرح أب آخرة ما أنت صبوغ كتسنحنا أب آخرة ربي سبحانه وتعالى إتي زسجدكم من زصمكم من كل خير زقبركم من تقبلكم من فتيلكم من يلو كابتم سب جنة يقبرلنا ندابلكو زرباي يابزي عدسو صحفي ويدما سناداي أبو عبد الله عبد السلام الدلوتي من كحن حبرتان دعوا أم الحمامة يكفتا يفكاتا عدس نقات يرو مسكرة رمضان حقنا نين بفكر داقر عندنا تهبر كلام يكفتا يفكاتا عدس نقات يرو مسكرة رمضان